ሐዋርያት ምዕራፍ 8 ሳውል ድማ ኣብ ቅትለት እስጢፋኖስ ተሓባቢሩ ነበረ። በታ መዓልቲ ከዓ ኣብ ልዕልእታ ኣብ ኢየሩሳሌም ዝነበረት ቤተ ክርስቲያን ብርቱዕ ስደት ኮነ። እንትርፈ ሐዋርያት ኩሎም ኣመንቲ ናብ ሃገር ይሁዳን ሰማርያን ተበተኑ። ንእስጢፋኖስ እውን ንእግዚአብሔር ዝፈርሑ ሰባት ኣልዒሎም ቀበርዎ። መሪር ብኽያት እውን በኸይሉ። ሳውል ግና ነታ ቤተ ክርስቲያን ከጥፍኣ ተላዕለም። ገዛ እናኸደ ከዓ ሰብኡትን ኣንስትን እናጎተተ ናብ ቤት ማእሰርቲ የእትዎም ነበረ። እቶም ዝተበተኑ ሰባት ግና ኣብ ዝኸድዎ ኩሉ ቃል ወንጌል ሰበኹ። ፊልጶስ ከዓ ናብ ሓንቲ ከተማ ሰማርያ ወሪዱ ብዛዕባ ክርስቶስ ሰበኸሎም። እቶም ህዝቢ ነቲ ፊልጶስ ዝነገሮም ሰምዕዎም። ነቲ ዝገበሮ ተኣምራት ምስ ሰምዑን ምስ ረኣዩን ድማ ሓቢሮም ነቲ ናይ ፊልጶስ ትምህርቲ ተቐበልዎም። ካብ ብዙሓት ሰባት ርኩሳት መናፍስቲ ብዓብዪ ድምፂ እናእወዩ ይወፁ ነበር እሞ ብዙሓት መጻጉዓትን ሓንካሳትን ከዓ ይሓዊ ነበሩ። ኣብታ ከተማ እቲኣ ድማ ዓብዪ ሓጎስ ኮነ። ኣብታ ከተማ ሓደ ሲሞን ዝበሃል ሰብኣይ ነበረ። ብጥንቁልናኡን ብዘረባኡን ንርእሱ ከም ዓብዪ ሰብ እናቕረበ ንሰብ ሰማርያ የገርሞም ነበረ። ካብ ኣናእሽቶም ክሳዕ ዓበይቶም ኩላቶም ዓብዪ ናይ እግዚአብሔር ኃይሊ እዙ እዩ እናበሉ የዳምፅዎ ነበሩ። ዘዳምፅዎ ዝነበሩ ከዓ ንብዙሕ እዋን ብጥንቁልንኡ የገርሞም ስለ ዝነበረ እዩ። ብዛዕባ መንግሥቲ እግዚአብሔርን ብዛዕባ ስም ኢየሱስ ክርስቶስን ፊልጶስ ሰቢኽሎም ምስ ኣመኑ ግናም ሰብኡትን ኣንስትን ተጠመቑ። ሲሞን ባዕሉ እውን ኣሚኑ ተጠመቐ። ንፊልጶስ እውን ሰዓቦ። ምልክትን ዓበይቲ ተኣምራትን እንትፍጸም ምስ ረኣየ እውን ተገረመ። እቶም ኣብ ኢየሩሳሌም ዝነበሩ ሐዋርያት ከዓ ሰብ ሰማርያ ቃል እግዚአብሔር ከም ዝተቐበሉ ምስ ሰምዑ ንጴጥሮስን ንዮሐንስን ናብኣቶም ለኣኹሎም። ንሳቶም ድማ ወሪዶም መንፈስ ቅዱስ ምእንቲ ክቕበሎ ጸለዩሎም። ብስም ጐይታና ኢየሱስ ጥራሕ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ካብኣቶም ኣብ ሓደ እኳ ይወረደን ነበረ እሞ። ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ሲሞን ከዓ ብምንባር ኣእዳው ሐዋርያት መንፈስ ቅዱስ ከም ዝተዋሃበ ምስ ረአየ ከምዚ እናበለ ገንዘብ ኣምጽኣሎም። እቲ ኣነ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልስ ንዓይውን እዚ ስልጣን እዚ ይሃቡኒ እምበሎም። ጴጥሮስ ግና ነቲ ውህብቶ እግዚአብሔር ብገንዘብ ክትዕድጎ ስለ ዝሓሰብካ ገንዘብካ ምሳኻ ይጥፋእ። ልብኻ ኣብ ቅድሚ እግዚአብሔር ቅኑዕ ስለ ዘይኮነ ኣብዚ ነገር እዚ ክፍሊ ወይ ዕድል ይብልካን። እምበር ካብዚ ክፍኣትካ ተነሳሕ። ናልባሽ ክፍኣት ልብኻ እንተሓደገልካ ንእግዚአብሔር ለምኖ። ኣብ መሪር ሕንዚ ቐንአን ኣብ ማእሰርቲ ኃጢኣትን ከም ዘለኻ ርኤካ ኣለኹ እሞ በሎ። ሲሞን ድማ ካብዚ ዝበልኩዎ ነገራት ሓደ እኳ ከይበጽሓንስ ንስኻትኩም ንእግዚአብሔር ለምኑለይ በሎም። እነሆ ከዓ ንሳቶም ምስ መስከሩን ቃል እግዚአብሔር ምስ መሃሩን ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ። መልአኽ እግዚአብሔር ግና ንፊልጶስ ተስእ እሞ በታ ካብ ኢየሩሳሌም ንጋዛ ተውርድ ምድረ በዳ መንገዲ ናብ ደቡብ ኣቢልካ ኺድ በሎ። ተሲኡ ከዓ ኸደም። እነሆ ድማ ንህንደኬ ንግሥቲ ኢትዮጵያ ኣብ ልዕሊ ኩሉ ገንዘባ ምሉእ ስልጣን ዝነበሮ ሓደ ኢትዮጵያዊ ህጽው ሰብኣይ ክሰግድ ናብ ኢየሩሳሌም መጺኡ ነበረ። ኣብ ሰረገልኡ ተቐሚጡ ክምለስ እንተሎ ከዓ ትንቢት ኢሳያስ የነብብ ነበረ። መንፈስ ቅዱስ ከዓ ንፊልጶስ ነዚ ሰረገላ እዚ ኣርክቦ እሞ ምስኡ ኺድ እምበሎ። ፊልጶስ ከዓ ጐዩ ኣርከቦ። ትንቢት ኢሳያስ ከነብብ ምስ ሰምዖ ከዓ ነዚ ተንብቦ ዘለኻ ተስተውዕሎ ደለኻ ኢሉ ጠይቖ። ንሱ ድማ ዝመሃረኒ ዘይብለይ ከመይ ገይረ ከስተውዕሎ በሎ። ንፊልጶስ ከዓ ደይቡ ምስኡ ክቕመጥ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከዓ ከም በጊዕ ናብ ማሕረዲ ተስሓበ፣ ከምቲ ኣብ ቅድሚ መቃሲኡ ስቕ ዝብል በጊዕ ከዓ ኣፉ ኣይከፈተን። ኣብ ግዜ ውርደቱ ፍትሕ ሰኣነ። ሕይወቱ ካብ ምድሪ ስለ ዝተወስደት ንትውልዱስ መን ክነግሮ ይኽእል? እቲ ህጽዊ ከዓ ምልስ ኢሉ ንፊልጶስ እቲ ነቢይ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ድዩ ወይስ ብዛዕባ ካልእ እዩ? በይዛኻ ንገረኒ
በሎ ፊልጶስ ከዓ ካብዚ ጽሑፍ እዚ ጀሚሩ ብዛዕባ ኢየሱስ ብስራት ሰበኸሉ ክኸዱ እንተለዉ ድማ ማይ ኣብ ዘለዎ ቦታ በጽሑ ሽዑ እቲ ህጽዊ እንሆ ኣብዚ ማይ ኣሎ ከይጥምቕ ዝኽልክለኒ እንታይ ኣሎ በሎ ፊልጶስ ከዓ ብኹሉ ልብኻ እንተኣሚንካስ ክትጥምቕ ትኽእል ኢኻ በሎ ንሱ ድማ ኢየሱስ ክርስቶስ ወዲ እግዚአብሔር ምዃኑ ኣመን እየ ኢሉ መለሰሉ ነቲ ሰረገላ ደው ከብልዎ ከዓ ኣዘዘን ፊልጶስን እቲ ህጽውን ክልቲኦም ናብቲ ማይ ወረዱ ኣጥመቖው ካብቲ ማይ ምስ ወፁ ከዓ መንፈስ እግዚኣብሔር ንፊልጶስ ወሰዶም ብድሕሪኡ እቲ ህጽዊ ክርእዮ ይከኣለን እናተሓጐሰ እውን መንገዱ ቀጸለም ፊልጶስ ድማ ኣብ ሃገር ኣዞጦን ተረኸበን ናብ ቂሳርያ ክሳዕ ዝመጽእ እግረ መንገዱ ኣብ ኩለን ከተማታት እናተዘዋወረ ወንጌል ይሰብኽ ነበረ